ኣነ I'm so surprised, honestly. I don't know ኣብዚኣ ዘለኹም እውን ክትብል ከምዚ ሪኣክት ክገብር እየ ይፈልጥኒ። ኣውርዶ ለዮ ገለመለ because ሰልችዎ እዩ። እቲ ሰብሲ ይስልችዎ ኣሎ ማለት እዩ። ኣቦን ኣዴን ንማዕበል ተኣሲሮም ኣለዉ። ገዝኦም ከዓ ተዓሺጉ። For what reason? ብምንታይ ምኽንያት? ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መፅአ እኒአኹ። ላሎማንቲ ዘለኹም ካብ ዝመጻኹ ቪድዮታት ንዓኹም ምሳም ዝራኒና ደስ ዝሃሎ ቪድዮታት እኒአው። ሓደሽ ቤተሰብ ኣለኹም ኩልኹም ሰብስክራይብ ላገርኹም ፋሚሊ ምዃን ኣይትረስዑ። እዚ ቪድዮ እዚ ዝመችኩም ላይክ ላገርኹም ጀምሩ። ሓት እስኪ ንኽላ ቪድዮና ከይሓት ከም መጀመሪ ቪድዮና ክትኾን እስኪ ብዛ ዝለላ ናይ ነሽነሽ ቪድዮ ላ እስኪ ብዛ ቪድዮ እዚኣ እስኪ ንጀምር። ኣነስ ምውዓለይ ምስ ኩሕሊ ምስ ጽፍሪ መዓልቶም ቀሊጠያ ፍልጥ እያ ትብል። ነብሰይ ትሕጽብጽብ ሜክኣበይ ድፍድፍ ስድራይ ከይተስኦም እናበልኩ ዓንደፍደፍ ጫማይ ኣውፅኤስ ኮታ ሰላሕ መላሕ ንሳቶም ናብ ሕልሞም ኣነኸ። ጠፊእኩም ዶ? ጠፊእኩም? ላበይ እስኺ ኸላበይ እዋ ኣታ እዞም ሰባት እዞም ቆልዑ እዚኦም ጉድ ከምፅልና እዮም። ጠፊእኩም? ጠፊእኩም? ገዛ ከይተርፍ ፈዚዘ ኣብ ፓሪ ክቀዛዘዝ ብፈንጠዝያ ክሃልል ከም ማንቲለ ክዘልል ኣውደ ዓመት መፀት መፀት ገንዘብ ኣኪብካ ህፀት ኣብ ኮስመቲክስ ዕዳን ጽባሕ ዕዳን ዕንድዳን ወይ ኣነ ድኻ መውፅኢ ኣፍ ናይ ድኻ ርእሲ ፍልጥ ፍልጥ ብጣዕሳስ ሕምስ ርብጥ። በቃ ተግደፉ፣ ተረጋጉ። ናበይ ኢኹም ትህወኹ ዘለኹም? ኣንታ ትረክብሉ ኢኹም ኩሉ ነገር። ናበይ ኢኹም ትህወኹ ዘለኹም? ኣንታ ብቆልዖም ከ እዮም ኩሉ ነገር እንዳበፅሕዎ። እ? ብቆልዖም ኩሉ ንዕኦም እንዳረኸብዎ። ዓበይቲ ዘይረኸብናዮ እኳ እዮም እሶም ዝረኽብዎ ዘለዉ። ንሕና እዚ ቆልዑ ከለና ቀደምስ እንታይ ይበሃል ነይሩ? ንዓበይቲ ኩሉ ነገር ሃብዎም፣ ምርቓ ክትከስቡ፣ ንዓበይቲ ጠጥዕሙ፣ ጠጥዕሙ ንዓበይቲ ይበሃል ነይሩ። ቆልዑ ከለና ጠጥዕሙ ንዓበይቲ ንህብ ነርና። ንሕና ከዓ ሎሚ ኣሪግና፣ ምስ ኣረግና ከዓ ንህለኩም ጠጥዕሙ ንቆልዑ፣ ንቆልዑ ሃቦም እናበሉ ኩሎም እቶም ቆልዑ ወስድዎ ኣለዉ። ኩሉ ነገር እቶም ቆልዑ ወስድዎ ኣለዉ። እንቱም ሰባት ናህና ግዜስ መኣስ እዩ? ሓሊፉ። እዚኦም ሕጂ ፍቕሪ ወዲ ፍቕሪ ኩሉ እዮም ዝፈልጡ ከይትግረሙ ብቆልዖም እንከለዉ። ብንኣሽትኦም ኩሉ እቲ ፍቕሪ ወዲ ፍቕሪ ኩሉ እዮም ዝተማቕርዎ። ትዝክሩ ኢኹም፣ ንሕና ቆልዑ ከለና ኣብ ጎይላ ገለ በቃ እቶም ዓበይቲ እንታይ ይብሉና ነይሮም? ንኽስቶ ጸውዓለይ፣ ንኽስቶ ጸውዓለይ ይብሉና። የለ ሕዚ ንእሽቶ ቆልዓ መፂኡ ንዓ ጸውዐለይ ክብለካ። ወይ ጉድ። እሺ፣ ናውቲ እስኪ ሓት ላብ ቪድዮና እስኪ እዚ ከዓ ናይ ጀርመን መሓሩና ባ ይብለና ኣሎ። እስኪ እታ ቪድዮ ሪናያ ንመለስ ሓት ርሕስ ጋማ። ጀርመን። ያ ሕደጎ፣ ሕደጎ፣ መይተሎ እዩ ዘኸማተይ ሕማቕ መርዓዊ ብርኢኹም ቁፅሪ ናይ ጀርመን፣ እዚ ናይ ጀርመን፣ እዚ ናይ ጀርመን እናበልኩም ተጸልምዎም ኣለኹም። እንታይ ገይሮምኹም ናይ ጀርመን? ማታ ሓቂ ተኮይኑ ናይ ጀርመን ከምዚ ኢና ወላ ተስፋ ንቆርጽ ባኹም። ኣነ ኣይኮኑ እየ ልብል፣ ኣነ ሓሳብ እስኪ ሓሳብኩም ኮመንት ግለጹ። ወይ ናይ ጀርመን። እስኪ ኣብዚ ከዓ እስኪ ሓት ከምዚኣ ኢልኩም ዝተመርዓኹም ኣበይ ኣለኹም? እንታይ እዚኣ ኸ ፍልይ ትብል እያ። ቀደም ኣነ ልገርመኒ፣ ቀደም፣ ቀደም ዘናይ ቀደም መርዑትስ፣ መብዛሕትኤንስ በቃ ኮስተር እየን ዝብላ ነይረን፣ ይኹርያ ነይረን ኣሕዋት። ንምንታይ ኢኽን ትኹርያ ነይርኽን? ኣትና ቀደም ቢያንስ ቅድሚ 10 ዓመት ምናምን ተመርዒኽን ተሃሊኽን ኣብዚ ንምንታይ ኢኽን ትኹርያ ነይርኽን? እዛ ሓፍትና እዚኣ ለሁም እያ እኒኣ። ናነታታ ሒዛ። ማለተይ ናነታታ ክብል ተለኹ ይኹርያ እየን። መብዛሕትኤን ኣብ መርዓ ኣነ ክርኢ ተለኹ ዘና ሕዚ ዘን ኣብ ከተማ ልግበር መርዓ ይቅር ኹራ ሕደግዎ ከምዚ ለዓብረት ኢኻ ተግንያ። ኹራ ልበሃል ነገር የለ። እናሆም ክኾን እኒአዎ እየ ልብል ኣነ እውን። እስኪ ነብሰብ። ወይ ጉድ። እሺ፣ ናጽ እስኪ፣ ኣብዚ ከዓ እስኪ ዲቁ ሓፈርና ወተሰከፍና ዝኾነ ግዜ። ስለዚ የቐስቅሰካ፣ የቐስቅሰኒ ኣሎ፣ ይብለኒ ኣሎ ሻድሻይ ህዋሰይ ትብለኩም ኣለ። ሻድሻይ ህዋስ እንታይ ማለት እዩ? ምልዕታ ማለት፣ ስዲ፣ በዓለገ፣ ዘይንብርቲ፣ ኣጸያፊት፣ ዘይኤርትራዊት። ናይ መጨረሻ stupid of this year። ጽቡቕ ገይሩ ዓጽምኺ መታን ክስምዐኪ። ሕጂ እዚኣ ምዕብልቲ ኣበሰና ናይ ኣመንዝራ ደራፊት መጽያ ኣላ ማለት እዩ። ስለዚ እዛ ጓል እዚኣ ስምዕዋ እሞ ኣብ መጨረሽታ ዓገብ ስነ ጥበባውያን፣ ስነ ጥበባውያን ኣይኮኑን ማለት ስድነትኩም ዛይዱ፣ ዘይንቡር ኣረኣእያ፣ ዘይንቡር ኣዳርፋ፣ ዘይንቡር ኣካይዳ፣ ዘይንቡር ኣከዳድና፣ ዘይንቡር ኣሰዓዕማ እንዳምጻኹም ንትውልዲ ግስርጥ እናትምህሩ፣ ስፔሻሊ ኣብ ኡጋንዳ ትነብሩ ማለት እዩ። ኣብ ኡጋንዳ ትነብሩ ገሳርጥ። ስለዚ ስነ ጥበብ ዘይኮነ እዚ ስነ ጸይቂ እዩ ዝበሃል ማለት እዩ። ስለዚ እዚኣ ኸኣ ተገሪሞም ኣብኡ ዝሰምዕዋን ዝርእይዋን ኣለዉ። መቸም ሰሚዕኹማ ትኾኑ። እስኪ ኣሕዋት ናይ ዲቁ ቪድዮ ከምቲ ዝሪአኹሞ እዩ ዝመስል። እስኪ ሓሳብኩም ኮመንት ግለጹ፣ ዝመስለኩም ሓሳብ። እሺ፣ ናቕጽል እስኪ። እስኪ ብዛ ከዓ እመኒ ምስ ለመድኪ። ኣብ መወዳእታ እምኒ ምስ ለመድኪ ብኡ ቢልኪ ናብቲ ናይ ወዲ ዝተሰርሐ ክትገዝኢ መለዓዓልን ኣድቨርታይዝ ናይቶም ሴክስ ሾፕ ጥራይ ሓፍተ ይብለክ ኣለኹ። ምክንያቱ ኣዴታትና ኣነ ድፈልጥ ኣዴታትና እዮ። ዋይ እንድሕር ኢልካኒ ኣብታ ጸላም እምኒ እታ ከባብ እንቃቑሖ ትመስል ጥራይ ኣይኮነትን ደላ። ሸላሕ ኣላ ኣብኣ ኸዓ ርኢኸያ ዲኻ? ኦኬ፣ ሆልድ ኣን ሰከንድ፣ ሆልድ ኣን። ኦኬ። ሓንሳብ ተቓላይ ተጠቐመሉ ከይዓጹና ምእንቲ እዚ ተቓላይ ተውጻዮ። እቲ ብትግርኛ ግበሮ፣ ዋ ሓቃ እዚኣ ዘንጊዐ ጸኒሐ። ኦኬ። ብትግርኛ ዋላ፣ ኦኬ። ኣብ ሓንቲ መጽሓፍ እንታይ ይብሎ መሲልካ? ሮኽሮኽ ክትብሎ ትኽእል ኢኻ። ሮኽሮኽ እዩ ዝበሃል ብትግርኛ። እወ። ሕጂ እቲ ብሓጺሩ እቲ ናይቶም ናይ ርክብ ናይ ሴክስ ሾፕ ልክዕ ከምዚ ኩዳር ከድኩም መግቢ ትሸጡ ናይ ሴክስ ከኣ ሾፕ ኣሎ። እሱ ኸኣ እንታይ ናይ ወዲ ሞትሎ ቢኒ፣ ታክስ ናይ ወዲ ሞትሎ። ትንኮሳ። ኦኬ፣ እታ ህልኮሳ ንበላ ማለት እዩ። ትንኮሳ። ስለዚ እዚ ኣብ ህዝብናን ኣብዚ ንእሽተይ ወለዶ ሕብረተሰብ ዝወርድ ዘሎ ካይተረድኦ ብማዕበል ልክዕ ከም ታይታኒክ ኣብ ቲክቶክ እንዳሰሓቐ እንዳተዘናግዐ ጭንቀት ኣለካ፣ ድቃስ ዝበሃል የብልካን፣ ኩራኻ ገለ ዓይነት ዓራት ኣለካ፣ ደቂስካ ኣይትፈልጥን ኢኻ። ግን ሰሓቕ መሲልካ ትስሕቕ፣ ጸወታ መሲልካ እንዳተጻወትካ ልክዕ ከም ታይታኒክ ኣብ ቲክቶክ ፍቕሪ ፍቕሪ እንዳተጻወትካ ልክዕ ከም ታይታኒክ ትጠፍእ ትሰጥምን ኣለኻ ኢለካ ቅድሚ ሕጂ። ምኽንያቱ ሜድያ ንዓኻ ንምሕጸቢ እዩ። ካብ ክብርኻ፣ ካብ ባህልኻ፣ ካብ ሃይማኖትካ ክትወጽእ ኢኻ። ምኽንያቱ ቅድሚ ሕጂ ወላ እቲ ናይ ዮንስቶን ዝበልኩኹምሲ ልክዕ ባዕለይ ሰርች ገይረ እየ፣ ሕጂ ክርእየኩም እኽእል እየ። ብምእታውን ብምውጻእን ኣብ ርሕምኺ ጥራይ ልዑል ሙቐትን ልዑል ሃይ ናይ ስምዒት ሴክስ ከም ድመጸኪ ይገብር እሞ። ኣነ እስኪ ኣሕዋት ናይዛ ሓውና ቪድዮ ከም ዝሪአኹሞ እዩ ዝመስል ምስ ዳህላክ ዝነበሮም እስኪ ሓሳብኩም ኮመንት እናገለጽኩም። እስኪ ብዚ ከዓ ጽምዶ ስለ ዘይተቐበለስ ንስድራኡ ኣሲሮሞ ይብለና ኣሎ። ንማዕበል ስድራ ተኣሲሮም ኣለዉ። እስኪ እታ ቪድዮ ሪናያ ንመለስ ኣሕዋት። I'm so surprised, honestly. I don't know. ኣብዚኣ ዘለኹም እውን ክትብል ከምዚ ሪኣክት ክገብር እየ ይፈልጥን እየ። ኣውርዶ ለዮ ገለ መለ ቢካዝ ሰልችዎ እዩ። እቲ ሰብሲ ይስልችዎ ኣሎ ማለት እዩ። ነቲ ንፈልጦ ስድራ ኣለውና፣ ደዊልና ንሓትት። በዚ፣ by the way፣ ኣንታ መእቶ ነጊረኩም። በዚ ንዛረቦ ዘለና፣ በዚ ንሰርሖ ዘለና፣ በዚ ንህዝቢ ስለምንታይ ዕድል ሂብካዮ፣ ስለምንታይ ይዛረብ ኣሎ ኢሎም ኣብ ልዕሌናን ኣብ ልዕሊ ስድራይን ወሪዱ ዘሎ፣ ተሰኢለ ክዛረበሉ እየ። ቀሊል ኣይኮነን። ቀሊል ኣይኮነን። ትፈልጥዎ ኢለ ነግረኩም ዘሎ። ቀሊል ኣይኮነን። ሕጂ ነዚ እንድሕር ክጉዕፅፅ ዝፍትን ኣካል ተሃልዩ ከዓ ሞር ሓሸዋ ዝያዳ ክንደፍኣሉ ኮይኑ ዝስምዓኒ። ሓቂ ሓቂ እዩ። ስለዚ ጉዳይና ንግበር ክንብል ከለና ሲ ነቲ ውሽጢ ሃገር ዘሎ ንሰብ ንኸይስደድ ክጥዕሞ፣ ዋጋ ዝኸፍል ዘሎ ሰብ ክጥዕሞ፣ ክርህዎ፣ ዓድና ክሓልፈላ ኢና ንደሊ እምበር፣ መመኽነይታ ኣይኮነን። ንሕና እኮ ምስ ወያነ ንጸጋዕ ንብል ዘለና እኮ ጉዳይና ንግበር ማለት እዩ። እቶም መራሕቲ ኣገልገልቲ ህዝቢ እዮም። ስለዚ ኮለል ኣይትበሉ ማለት ክትፈልጡ ኢለ ነግረኩም ዘለኹ። ኣነ ዝደሃል ተዝኸውን በዚ ኣብ ልዕሌና ወሪዱ ዘሎ ቀደም ተደሃልኩ። ዝደሃል ኣይኮነን። ሞር ሞቲቬት ይኸውን ኣለኹ ማለት እዩ። ትፈልጡ። እቶም ተቆርጹ ከይዱ ቆሪጽኩም ስደዱ፣ እዚኣ ቆሪጽኩም ስደዱሎም እዮም። እዚኣ ወደሓንኩም፣ መራ። እስኪ ኣሕዋት ኣብዚ እውን ናይ ሓደ ሓደ ቪድዮታት ሪእና ንመለስ። ኣቦን ኣዴን ንማዕበል ተኣሲሮም ኣለዉ። ገዝኦም ከዓ ተዓሺጉ። For what reason? ብምንታይ ምኽንያት? ነገራት ይመፁ ኣለዉ። እቲ ዝሓስብ ሕሰበሉ፣ ቀልጢፎም ካብ ተትዕረዩ ደስ ምበለና ነይሩ። ምኽንያቱ this is ነገራት no good. Honestly, I'm so disappointed. I couldn't think. I still can't believe. ክኣምንስ ኣይክእልን እየ። ስድሩ ተኣሲሮም ንማዕበል። I don't care ማዕበል እንታይ ገይሩ። ስድሩ ዘራኽብ እንታይ ኣለዎ? I'm confused. I'm really, really confused. ስድራ ማዕበል ተኣሲሮም እዮም ዘለዉ። እንድሕር ሰሚዕዎ ኮይኑ ንነግረኩም ኣለና። ስለዚ ፍትሒ ንበለሎም ኣብኡ ከለና። ኣነ ደይሰምዕ መሲልኒ እየ ስቕ ኢለ ነይረ፣ ክጽበዮ ጸኒሐ ወይ ገለ ለውጥታት ይመጽእ ገለ ኢለ። ስለዚ ስድራ ማዕበል ብሰንኪ ማዕበል ኣብ ሃገራዊ ሞቱ ዝገብሮ ዘሎ ኣብ እስሩ ቤት እዮም ዘለዉ። እዚኣ ስለዚ ኩልና ንማዕበል ኣብ ጎኑ ንኹን። ከምኡ እውን እቶም ስድራ ስድራና እዮም። ብሰንኪ ኣወል እዮም ከዓ ተኣሲሮም። ምትህልላኽ ናይ ውልቂ ድዩ? ዋላ ምትህልላኽ ሃገራውነት ድዩ? ሶ ኣነ ብቐረባ ስለ ዝፈለጥክዎ ሕጂ ይነግረኩም ኣለኹ። ስለዚ ኩልና ኣብዚ ነገር እዚ እውን ኢደ ኢድካ ንበል ማለት እዩ። እዚ ጽፉፍ ሓበሬታ እዩ። ዘይሕሶ ሓበሬታ እዩ። ሓቀኛ ሓበሬታ እዩ። ስለዚ ንሓግዝ፣ ኣብዚ ንሓግዝ። ህዝቢ ርኹሳት፣ ርኹሳት ኢኹም ንስኻትኩም። ሕራይ ዳ ገበረኩም ንዓኹም ወዲ ኣፌ። ካብኡ ዳ የጉደልኩም ንዓኹምሲ። ሰይ፣ ጽቡቅ ገይሩ ረጉሪጉኩም ኣሎ ወዲ ኣፌ። ከንቅጸኩም እዩ ገና፣ እንቅጽ ከብለኩም እዩ። ንቁጻት፣ ከምኡ እዩ ዘፍትወልኩም ንስኻትኩም። ወዲ ኣፈወርቂ ኣጆኻ ጥራይ ወዲ ኣፌ በሎም ጥራይ። እሶም ዝሕስሮም እዮም ዝፈትዉ። ኣነ እውን ክርጉርወኩም እየ። ኣነ እውን ላዕለዎት ኣዘዝቲ ፈደራል ሰራዊት ምስዚ ዝበልናዮ ተኣሳሲሩ፣ እዚ ብክልቲኡ ሸነኽ ዘሎ ማለት እዩ። ኣብቲ ካብ ዶባት ብወገን ኢትዮጵያ ኣሎ ጽዑቕ ምንቅስቓስ፣ ብወገን ኤርትራ እውን ከም ዘሎ እዮም ዝሕብሩ። ላዕለዎት ኣዘዝቲ ፈደራል ሰራዊት ኢትዮጵያ ሎሚ ኣብቲ ብወረርቲ ተታሒዙ ዘሎ ምዕራብ ትግራይ ዳንሻ ኣብ ዝበሃል ከተማ፣ ፍሉጥ እቲ ዳንሻ ዝበሃል ከምቲ ትዝክርዎ፣ ፍሉይ ምንቅስቓስ ዝነበሮ ወይ ዘለዎ ኣገዳሲ ናይ ላዕለዎት ኣዘዝቲ ሰራዊት ኣኼባ ከም ዝገበሩ፣ ኣብቲ ከባቢ ኣዝዩ ብዝሒ ዘለዎ ምትእኽኻብ ወይ ምኹማር ናይ ፈደራል ሰራዊት ናይ ኢትዮጵያ ከም ዘሎ ምንጭታት ካብቲ ከባቢ ሓቢሮም ኣለዉ። ብተመሳሳሊ ኣብ ሰሮቓ ዝበሃል ከባቢ፣ ዳንሻ ማለት እዩ፣ ካብኡ ርሑቕ ዘይኮነ ቦታ፣ ከምኡ ድማ ኣብ ማይካድራ ካብ ሕሞራ ብዙሕ ርሕቐት ዘይብሉ ቦታ፣ ጽዑቕ ናይ ሰራዊት ምትእኽኻብ ናይ ፈደራል ሰራዊት፣ ናይ ሰራዊት ናይ ኢትዮጵያ ከም ዘሎ እዩ እቲ ሓበሬታ ዘረድእ። ዳንሻ ሰራዊት ኢትዮጵያ ምስ ዝተፈላለዩ ዕጡቓት ሓይልታት ማለት እዩ፣ እንተላይ ምስ ፍሉይ ሓይሊ ናይ ኣምሓራ ተሻሪኹ፣ መንግስቲ ኢትዮጵያ ኣብ ትግራይ ወራር ኣብ ዝፈጸመሉ እዋን ፈላሚ ብርቱዕ ኲናት ዝተኻየደሉ ከባቢ ክኸውን ከሎ፣ ካብታ ናብ ኤርትራ ተጸጊዓ እትርከብ፣ ኣብ ትሕቲ ወረርቲ እትርከብ ፍልጥቲ ከተማ ምዕራብ ትግራይ ዝኾነት ሕሞራ፣ ኣብ ናይ ቀረባ ርሕቐት እትርከብ ማይካድራ እውን ወራር ትግራይ ኣብ ዝጀመረሉ እዋን ብብዝሒ ሰላማውያን ተጋሩ ብጅምላ ዝተቐትልሉ ቦታ፣ ማለት ንእሽቶ ቦታ እዩ፣ ግን ኣዝዩ ውሩይ ከም ዝኾነ በቲ ናይ ኣብ ልዕሊ ተጋሩ ዝተፈጸመ ቅትለት። እስኪ ኣሕዋት፣ እቲ ቪድዮ ከምቲ ዝሪአኹም ወይ ዝመስል እስኪ ሓሳብኩም ኮመንት ላገለጽኩም። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ፣ እዚ ቻናል ሰብስክራይብ ምግባር ከይትርስዑ ኢኹም። እዚ ቪድዮ ዝተመቸኩም ላይክ ላገበርኩም። ፒስ ይመችኩም ደቂ ዓበይቲ።